اوكي سلازي ادوبي اكروبات غيركا متقامي كالي مالتيو signature ንምትእኽኻብ ማለት እዩ ዝኾነ ፋይል ነቲ ዝምልከቶ ኣካል እየካ ድሓር ክፍርመሉ ምግባር ማለት እዩ ንብዙሓት ብኢሜይሎም ጌርካ መልኣኽ እዩ እዚ ዌብሳይት እዚ እዩ ኣብዚ ንሪኦ ከም ዘለና እዚ እቲ ዌብሳይት ኣብ ላዕሊ ዘላ ብ ሌፍት ሳይድ acrobat adobe.com US English ስለዚ ኣብዚ ምርጫ ይሁን ኣሎ start free ዝብል ኣሎ ኣብዚ ማእኸል start free okay so ንዓዓ ክንጥወቐሞ trial version ማለት እዩ start free buy እውን ክንደይ ከም ዘሎ price ዝምልከት ኣብ ዘሎ directly ናብ start free ዝብል ንኸይድ እስኪ ኣብዚ ማእኸል ክሊክ الكمبيوتر قرب سلوية so تايزي اوكي سي قدمي لي زنبره بجيجا زمصاي سو ناب زمصينا لنا ستارت فري مسولنا زمصيو شمغلاتونا بلانالو جون كم تزلو يصحو انتي جون سميث ايميل حاططالو ግዴታ ዲዩ ኦፕሽናል ዲዩ የተረዳን ዘሎ ግን ብዙሓት ታለዚ ሴሌክት ኢንዳስትሪ so education كله ተጠቃማይ ታይዚ select company size عندي سبب كتلات خليها مالتي تلعب مجرش من الوقت ማለት ንዑ estimation ንምውሳድ እውን ክኾን ይኽእል እዩ ተጠቃማይ ካብ 100 ክሳብ 400 ካብ 10 ክሳብ 99 ዝብል ኣሎ ሰው ኢለ ዝኽመርስ እየ ስልኪ ሓተና ኣሎ ድማ ኣይ ኦኬ ድሓር ምንድንታይ area of interest ድሓር ኮመርሻል ንምልኣኽ እንዲ ዝኽሉ okay start free trial ክብሎ እስኪ እንታይ ዝብለና ኩለን እትሆነ ብለና ኣሎ company name TMH ደኽሉ title PR country United States oh my goodness TX ታውቶ በዚህ actually ናይ ሕጊ ጉዳይ እንዲ ፊርማ እዚ legally accept ዝኾነ ነገር እዩ ስለዚህ ይኸውን ከም ተብዚሖም ዘለዉ anyways ያው ስታርት ገይረ ኣለኹ ብዚ ማእኸል ሳይን እና ድሓር ናብዚ ኣቲና ኣለና ፓስወርድ ክሬት ይብለና ኣሎ ዝኾነ ፓስወርድ ክሬት ክገብር እየ ኦኬ ኢትዮጵያ ዝብለና ኣሎ ኩሉ ሓደ ሓደ ክገብር እየ ጃንዋሪ 1 81 ኩሉ ወላ ኩሉ ሓደ ሓደ ኦኬ واي هذا غير very good جبت تحت sign up تبلا لا مالتي so انت غيره password دتي له بزي دحار از date of birth إلني يا تي له sign up تحتي يا sign up قبر له
verify your email ብለንሎ አይ ናብ ኢሜይል ከይደ ከረጋግፀ ማለት እዩ you need to verify your email okay check again and continue ዝኾነ ኢሜይል እኽሊኸውኒ ኣብ ስልከይ ቼክ ክገብሮ እስኪ እቲ ኢሜይል ዘእተኽዎ okay መስኪን ዶ ይመፀን okay ታይትሉን ኣለኹም okay ኔትወርክ ዝሐልል ኣሎ ቼክ ዝገብር ዘለኹ ኢሜይል check again and continue to send verification okay slow connection አለ እነዚህ ከባቢ we have spam folder ገለመለ ችግር አለ እስካሁን ሪያው junk አንቲ ነገር የለም send ሁሉም እንታይ ዳግበር oh okay pause ክገብሮ እዚ okay ኢሜይል ቼክ ገይረ ቬሪፋይ ምስገበርኩ ኔክስት ይለዮ ያው ይመጻለ ማለት ኣብ ዝኾነ ሊንክ ሊኢኹም ነይሮም ናብ ኢሜይል ንዕኡ ክሊክ ምስገበርኩ ኣክቲቬት ገይርዎ ማለት እዩ በቃ እዚ እዩ ዝመስል ትዳራሽ ውሽጡ ምሳኣተኻ so get a document to sign ዝብል ኣሎ ብዝጎኒ ንኣብነት get a document to sign get signature in seconds okay እዚ ንኣብነት ሓደ ዶክመንት ስከሰለክት ክገብር ካብቲ ኣብ ኮምፒውተር ዘሎ ክሊክ ገይረ ኣለኹ get a document to sign ኣብ left side ዝነበረ ሊንክ ስለዚ ፋይል ከምርፀኒ ማለት እዩ ኮምፒውተር በጣም ዝሕልት እያ ዘላ እንደገና ዘይደለኹ ነገር ይዘኽፈተል ዘሎ በጣም ዝገርም እንታይ እዚ okay እዚ መፅሎ ማለት እዩ እቲ ቅድም ኢሉ ዝነበረ ግሊች I don't know what ካበይ ከም ዝመጽእ ዘሎ ዝገይርዋኑ በጣም ጸጊም እንለኹም ቪታት ነገራት alright so document select ገርም ስለላይ ዝመጽና ኣሎ recipients complete in order complete in any order enter recipient email ዝብል ኣሎ እዚ ኣብዚ ሕጂ ኢሜይላት ኣሎ ማለት እዩ ከነቐምጠሉ ንኽእል ያው ባዕለ ክስከኽሎ ኮማ
ماشي متقبلن اوكي كوما هتقبل كل حاجه يفعل له مالتي which is good كلاي ليست ዝገብሮ ዘሎ مالتي يا ግዜው ተወሰደ مالتي بزح تخيل نيرو اوكي add recipient group ይብላል በዚ at the right side add recipient group እስኪ ቼክ ንገሩ እንታይ ነው የሚባለው add recipient group and include multiple team members in a single step any of the individuals listed in the group can then participate on behalf of the entire group okay now let's see enter group name enter recipient email zero enter group name image the recipient email كوما مانو كوما كغزل تخليها مالتي oh my gosh are you kidding me alright dot yeah at gmail.com كوما كالنت يالله كم جاتنا ولي قتلالو ማለት ስለ ብዙሕ ሰብ በሓደ ግዜ በሓደ ግሩፕ ክትተው ትኽእል ኢኻ ድሓር ግን እንታይ እዚኣ ፀገባ one can sign more than one ማለት ነቲ ኣብ ግሩፕ ዘሎ ሽም ብምሉኡ እቲ ሓደ ነቲ ሓደ ክሪኦ ስለ ዝኽእል ማለት እዩ ሶ እዚ ክተርፍ ምግባር ይሓሽ ስለዚ ኤክስ ክገብራ እዚኣ سؤال بتنا حنت بحنت زلا وعملتها يا مالتي اوكي سلو خلا اسم تو alright سالساي وانت اللي خاخونا لي قتلالو مالتي سلازي agreement name بلالو please وددو please sign the attached تاخينا لما انت دكاسي قدي attached documents اوكي قالوا نابزول قالوا please review and complete please sign the attached document قالوا مسج تدلي مصحفي مالتي دحار فايل يبلالو drag and drop فايل يبلالو بزي or add يبلالو بزي ስለዚህ እንታሽሚው ኣብዚ ጎኒ ድማ ኦፕሽንስ ይብላሉ ፓስወርድ ፕሮቴክት ማለት እቲ ሰብ ኢሜል ከመጽ ከሎ በፓስፖርት ነው ከሓቶ ድሕር ክንገብር ደሊና ነቲ ዶክመንት ክንገብሮ ንኽእል ኢና ተዘይኮነ ግን እዚ ንግዚኡ አይድልናኒ ሪማይንደር ምናልባት የደሊ ይኸውን ሶ ሪማይንደር ንመን ይዝላኽ ነቲ ሰብ ነቲ ኢሜል ስለኣኸሉ ሰብ ማለት እዩ ንኽፍርም ሪማይንድ ዝገብሮ every week كون خلي every day كون خلي every day ولا نقوله every day response language يا English يزلزلو English نقوله سلازي زيا مالتا set reminder نتي ايميل نخفرمو 10 غزي متحساسب هب مالتي every day نتي فايل يخدلو مالتي كساع زفرم تسب اد فايل كليك نكبر فايل نوسخ نحوس ندمر choose from my computer هذا زخنا فايل كمرس ايه oh my gosh slow okay አሁን ተአሉላ ዶክመንት ብላላ ቪያ ናይት ኤምኤች አይነት መሆና ዜሮና anyways I think one of them anyways so إلنا select ገውሬሞ open ለሃክ መጻለው እዚ ريغا አሉላ ተል ፋይል አዚ አለ እዚያ ፋይል እዚያ ፋይል ready لا مالتي drag more file بلا حنتين عندلي so next ابزي تحت
Allah زشلمنا. Anyways, assume this is a file that we want to send to these all people. ስለዚህ እንታይና ኣብዚኣ ሕጂ እታ ፋይል መፅኣ ኣላ እታ ክትፍረም ንደልያ ዝቐፂልና እታ ክንገብር ንኽእል ፅብቕቲ ፌርማ እውን ነፍሳ ማእኸል ኣነ ክህልዋ ንገብር እሞ ስለዚ እንታይ ሕጂ signature field ዝብል ኣሎ ብዚ ሪኢኻዮ on the left on the right side በዚ ኮሎም እዚ recipient ዝብል ኣሎ ሪኢኻ recipient ሕጂ ክልተና ኢሜል እቲና ነርና ክሊክ ምስ ገበርኩ ናብዚ ድማ ኸይድ ኣሎ ኣነ እኳ እቲ ዝርዝር ክሪኦ ሓሲበ ነይረ ዝኾነ ኮይኑ ግን ዋው እንታይ ዓይነት ስሎውነስ ንገርም ከምሱ ኮምፒውተር ዝሕርቕኒ እውን የለ እዞም ሕጂ ኢረሌቫንት እዩ ነቲ ዝምልከት ኣይኮነን ናብ ካልእ ክምለስ እየ ኦኬ እቶም ኣብ ጎኒ ዘለዉ ኣብ ራይት ሳይድ በዓል ጆን ስሚዝ ዋላ በዓል ፈሳሃይ ዓድዋን ከባቢያን ዝብል እውን ኣለኒ እዚ ገለ ዌቨር ሳይነርስ ፈረምቲ ኣለውና ኣብ ዝጎኒ ኣለዉ ማለት እዩ ኦኬ ኣይንደብልየምን ኣብ ዝኾነ ቦታ ክሊክ ንገብር ይጠፍእ ሲግኒቸር ዝብል ኣሎ ኢኒሻል ዝብል ኣሎ ገለ ይብል ኣሎ ስለዚ እዞም ፊልድ እዚኦም ናብቲ ድራግ ንገብሮም እዩ ዝመስለኒ እስኪ ክሪአ ክሞክር እየ እዛ ሲግኒቸር ትብል ከምፃ እሞ ድሓር ኣብዚ መፅአ ሪኢኻ yes drag just what I'm doing is let me do it again እዛ ሲግኒቸር ትብል ኣብዚ ዘላ ንዓነ መምፃእ እንታይ ይገብር ሌፍት ክሊክ ይገብር ኣብቲ ላፕቶፕ ሌፍት ክሊክ ድሓር በቲ ማውስ ገይረ ድራግ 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 ኣብታ ቦታ ይገድፋ ኣብዚ ማእኸል here we go በቃ ሓዘት ዕዳጋ ብዘት እምበር ኣብዚኣ ጌርካ ድሓር ነቲ ታሕቲ ዘሎ ራይት ሳይድ ሰንድ ምባል እዩ ሴቭ ቱ ዶኩመንት ላይብረሪ ዝብል ኣሎ ገለ ሓደ ሓደ ቅመማ ቀመም ምውሳኽ ይከኣል እዩ ግን that's fine you know ነዞም ኣብዚ ሬሲፒየንትስ ዘለዉ ንዓቶም ይለኣኸሎም ጥራሕ እምበር እንታይ ክፀገም ኣሎ ሰንድ ኺድ there are recipients who need to sign this document that do not have a signature field you can go back and add a signature field or we will add a signature block for those recipients do you want to review ማን ዳዚ ይብሉ እንታይ እዚ ዝኾነ ኮይኑ review ጌርና ኣለና form this will detect in this document click so send please وصل على آخرنا there are recipients who need to sign this document that do not have a signature field assigned to them assign قولوا له على خاص send لي له please sign the attached document has been successfully sent for signature okay በቃ ስለዚህ በቃ ኣኺሉ ተለያይኻ ማለት እዩ ናብ ኩሉ ናብቲ ኢሜይል ዝኣተወ ተለያይኽሉ ሪማይንደር ሰንት until completion every day ዝብል ኣሎ እዚ ሰላም ኩሉ ነገር ኤክስፕሌን ገብረሎ the document you sent has not been viewed by today ገለመለ እዚ ሪፖርት ነገር እዩ ማለት እዩ ኦኬ ኣጂ ናብቲ ተቐባላይ ንኸይድ እምበኣር በቃ ወዲና ኣለና ኣብዚ ሌፍት ራይት ኮሎምን ቶፕ ራይት ሳይን ኣውት ዝብል ኣሎ ክወፅእ ዘይኮነ እውን ኣለ ክገድፊኦም ክኸይድ ኽእል it's already sent ኦኬ ከም ዝኸድኩ ንቆፀሮ so ሕጂ ናብ ኢሜይል ንኸይድ ኣብ ኢሜይል ከይደ እታ ካብ ኣዶቤ ዝመፀት እንታይ ሽሙ ካፍታ እየ ማለት እዩ ዋና ውሒ ኣለዎ እቲ ኮምፒውተር ሓፂርኒ እንታይ ሽሙ ሶሪ ዋው
anyway now email ka مخاديو now email ka غير كا مسرحي مالتي email email is covered for some reason here. Wow. بس كيف دليتنا ايميل ياهو ناب oh my god here we go ايميل رقيب ያለው ناب ازمصت ነገር አለ ኦኬ ፊድ ተቆለ አረጃ ኃይለካ ፓስወርድ ይረሲያ ተቂድ ወይታታ I don't have access. Okay, verification code ብለንላ ታታ በዚህ good. Well, you are not signing your app. مخيرين ده. Okay, so انت انا ايميل يستاخر زي irrelevant نعها just email انت شو مخينني password ስለዘረሳ ወይ እዚያ ዝገብር ዘለኹም it's not part of the process. So استلاخر لي كود كريوم okay so that code by the way زي last step كغوري pause كغورم okay is it what are you listening to